ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ሰላምን ጸጋን ናይ ክርስቶስ ምስ ኩልኹም እዩ። ከመይ ጸኒሕኩም? ኢየሱስ ክርስቶስ ንዘለኣለም ጎይታ እዩ። እዚ ናይ መዓልቲ ቃል ኩሉ ግዜ ንጎ ንጎ ነካፍለኩም እዩ። ሎም ድማ ነዚ መዓልቲ ዝኸውን ቃል ክንካፈል ኢና። ሎም እንካፈሎ ቃል ኣይትውረዱ፣ ኣይትውረዱ። ሃሌሉያ። ኣይትውረዱ፣ ኣይትውረዱ። ርኢኹም ብሩኻት፣ እዛ ንጓዓዛ ዘለና ጉዕዞ ናይ ህይወት ብሓዳር ክኸውን ይኽእል፣ ብኣገልግሎት ክኸውን ይኽእል፣ ብኢኮኖሚ፣ ብቢዝነስ ክኸውን ይኽእል፣ ብዝተፈላለየ ዓይነት መንገዲ ኣብ ትምህርቲ ደለኹም ብትምህርትኹም፣ ኣብ ኩሉ ዓይነት ጉዕዞና ካብቲ ሓደ ኣዚና ክንጥንቀቐሉ ዘለና ንኸይንወርድ እዩ። ምኽንያቱ ውረዱ ዝብሉ ድምፅታት ብዙሓት እዮም ኣብ ዙርያና ዘለዉ። ውረዲ ዝብሉ ድምፅታት ብዙሓት እዮም ኣብ ዙርያኹ ዘለዉ። ብፍላይ ዘና ቅድሚኹም ዘለዋ መዓልታት ኣይትውረዱ ድብል ከካፍለኩም እየ። ንጎ ንጎ እንዳኣተኹም ስምዕዎ። ጽባሕ ከማን ብዛዕባ ኣይትውረዱ ከካፍለኩም እየ። ሎሚ ግን ስምዑኒ፣ መጽሓፍ ክዛረብ ከሎ ከምዚ ኢሉ፣ ነህምያ ምዕራፍ 6። ርኢኹም ብሩኻት፣ እንዳወረድካ እንዳደየብካ ምኻድ ይከኣል እዩ። ከይወረድካ እንዳደየብካ ጥራሕ ምኻድ ከኣ ይከኣል እዩ። ምናልባሽ ብምውራድ ብምድያብ ክሳብ ሕጂ ክንመጽእ ጸኒሕና ንኸውን። ሕጂ ግን ደረጃና ንቐይር ብሩኻት፣ ከይወረድና እንዳደየብና ናብ ምኻድ ከኣ ሕጂ ንእቶ። ኢየሱስ ንዘለኣለም ጎይታ እዩ። ናይ እግዚኣብሔር ፍቓድ እንዳወረድና ክንድይብ ኣይኮነን ብሩኻት፣ ከይወረድና ክንድይብ እዩ። መጽሓፍ ክዛረብ ከሎ ከምዚ ኢሉ፣ ነህምያ ምዕራፍ 6 ካብ ጥቕሲ 1። ኮነ ኸኣ ሳምባላጥን ጦጵያን ገሸምን እቲ ዓረባውን እቶም ዝተረፉ ጸላእትና ነቲ መካበብያ ከም ዝነደቕክዎ፣ ካብቲ ፍሩስ ዝነበረ ኸኣ ገለ ከም ዘይተረፈ ምስ ሰምዑ፣ ክሳዕ እታ ግዜ እቲኣ ግና ማዕጾ ኣብቲ ደጌታት ኣይተኸልኩን ነበርኩ። ሳምባላጥን ገሸምን ከኣ ንሳቶም ክፉእ ክገብሩኒ ሓሲቦም ነበሩ እሞ፣ ንዓ ኣብ ጎልጎል ኦኖ ኣብ ዘለዎ ዓድታት ንራኸብ ኢሎም ለኣኹለይ። ኣነ ድማ፣ ኣነስ ዓቢ ዕዮ እዓዪ ኣለኹ እሞ ክወርድ ኣይከኣለንን። ስለምንታይ እቲ ዕዮ ሓዲገ ናባኻትኩም እንተወረድኩ ንሱ ክበኩር እዩ ኢለ ለኣኽኩሎም። ኣነስ ዓቢ ዕዮ እዓዪ ኣለኹ እሞ ክወርድ ኣይከኣለንን። ስለምንታይ ነቲ ዕዮ ሓዲገ ናባኻትኩም እንተወረድኩ ንሱ ክበኩር እዩ ኢለ ለኣኽኩሎም። እዚ ነገር እዚ ድማ ኣርባዕተ ሳዕ ለኣኹለይ። ኣነ ኸኣ ንዓታቶም ከምዛ ዘረባ እዚኣ ገይረ መለስኩሎም። ርኢኹም ብሩኻት፣ ነህምያ ኣምላኽ ምስኡ ስለ ዝነበረ ጥራሕ ኣይኮነን ነቲ ዝጀመሮ ኣብ ልቡ ዝነበረ ናይ እግዚኣብሔር ኣጀንዳ ዝፈጸሞ። ኖ፣ ነህምያ ዘይምውራድ ስለ ዝተማሃረ እዩ ተዓዊቱ። ብዙሓት እኮ እግዚኣብሔር ምስኦም ከሎ ይወድቁ እኮ እዮም። እግዚኣብሔር ምስኦም ከሎ ዝጀመርዎ ዕዮ ይገድፍዎ እኮ እዮም። ንምንታይ? ኣምላኽ ስለ ዘይነበረ መስለኩም ኣይኮነን፣ ግን ምስ ኣምላኽ ኮይኖም ከይወረድካ ንቕድሚት ምቕጻል ስለ ዘይተላመዱ እዩ። ኢየሱስ ክርስቶስ ንዘለኣለም ጎይታ እዩ። ነህምያ ግን ሓደ ነገር እዩ ኣብ ህይወቱ ተላሚዱ። ከይወረድካ ንዕዮ ኣምላኽካ ምፍጻም፣ ከይወረድካ ነቲ ብልብኻ ዘሎ ኣጀንዳ ኣብ መጨረሽኡ ምብጻሕ። ሓደ ነገር ክነግረኩም፣ ሕልሚ ክህልወኩም ይኽእል እዩ። ራእይ ክህልወኩም ይኽእል እዩ። ጽቡቕ ሓሳብ ኣብ ውሽጥኹም ክህልወኩም ይኽእል እዩ። ነገር ግን ዘይወርድ ዓይነት ማንነት እንተደይማዕቢልኩም ግን ክትፍጽምዎ ኣይትኽእሉን ኢኹም። ኣሎ ዝሰልጠነ ማንነት፣ ዝሰልጠነ ስብእና፣ ዘይወርድ ዓይነት ስብእና። ሃሌሉያ። ሓንሳብ ንቕድሚት ምስ ጠመተ የማነ ጸጋም ዘይብል፣ ሓንሳብ ነቲ ዝኣምኖ ምስ ሓዘ ዘይገድፍ፣ ሓንሳብ ክፍጽም እየ ምስ በለስ ደጊሙ ዘይጠራጠር። ነህምያ ጌና ክጅምር ከሎ በዓል ሳምባላጥ ኣይገደፍዎን፣ ግን ክረኽብዎ ንምንታይ እዮም ዘይከኣሉ? ሓደ ግዜ ጥራሕ ኣይኮነን፣ ኣርባዕተ ግዜ፣ ሓሙሽተ ግዜ ንሓደ ጉዳይ ብዝተፈላለየ መንገዲ ደጋጊሞም እዮም መጺኦሞ። ነህምያ ግን ብዝተፈላለየ ስልቲ እኳ እንተመጽዎ፣ ነገር ግን ዘይምውራድ ተማሂሩ ነይሩ። ዘይምውራድ ተማሂሩ ነይሩ። ሓደ ነገር ክነግረኩም፣ እንተዘይወሪድኩም ኣብ ግዜ ማዕበልን ሽግራትን ጸበባትን ተስፋ ዘቑርጹ ወቕትታት ናይ ህይወትን እግዚኣብሔር ኣእዳውኩም ከጽንዓልኩም እዩ። እንተ ደኣ ክንወርድ ጀሚርና ግን ዕዮ ክበኹረና እዩ። ሓደ ነገር ክነግረኩም፣ ኣብ ምውራድ ዕዮና ክበኩር እዩ፣ ኣብ ዘይምውራድ ግን ዕዮና ክሰልጠና ክጅምር እዩ። ዕዮ ኣለኩም፣ ስራሕ ኣለኩም፣ ኣጀንዳ ኣለኩም፣ ምኽሪ ኣምላኽ ኣለኩም፣ ግን ካብኡ ከይትበኽሩ ኣይትውረዱ፣ ኣይትውረዱ። ነህምያ እዛ ምስጢር ስለ ዝፈለጠ ኣነ ኢሉ ዓብ ዕዮ እየ ሒዘ ዘለኹ፣ ኣነ እንተ ደኣ ወሪደ እቲ ዕዮ ክበኩር ኢሉ። ይሲ ኣነ እንተወሪደ እቲ ዕዮ ክበኩር እዩ። ብሩኻት ኣይትውረዱ። ቀጽሉ ስቕ ኢልኩም ኣይትውረዱ። ቃንዛ ኣሎ ድዩ? እወ ኣሎ፣ ግን ኣይትውረዱ። ጸበባ ኣሎ ድዩ? እወ ኣሎ፣ ብሩኻት ግን ኣይትውረዱ። ተስፋ ዘቑርጹ መዓልታት ኣለዉ ዶ? እወ ኣለዉ፣ ግን ኣይንውረድ። ዘጨንቑ መዓልታት ኣለዉ ዶ? እወ ኣለዉ፣ ግን ኣይንውረድ። ዘፍርሑ መዓልታት ኣለዉ? የስ ኣለዉ፣ ግን ኣይንውረድ። መታን ዕዮና ከይበኩር፣ መታን ራእይና ከይበኩር፣ መታን እቲ ዝተሃንጠናዮ እግዚኣብሔር ኢሉና እዩ ዝበልናዮ፣ መታን ንሱ ከይበኹረና ኣይንውረድ። በጃኹም ብሩኻት ኣይንውረድ። እንተ ደኣ ወሪድና ሓደጋ ኣሎ፣ እንተ ደኣ ወሪድና ሽግር ኣሎ፣ እንተ ደኣ ወሪድና ንሕስያ ዘይብሎም ነገራት ይጽበዩና ኣለዉ እዮም። ክውሕጡና ድደልዩ ነገራት ኣለዉ እዮም። ስለዚ ኣይንውረድ፣ ኣይንውረድ። ነህምያ ከምዚ ኢልዎም፣ ትሕት ኢልኩም ተንቢብኩሞ ኣብ ገዛ ኩሉ ንብቦ፣ ኣብ ጥቕሲ 9 ከምዚ ኢልዎም ኣሎ። ከመይሲ ኢሉ፣ እቲ ዕዮ ከይዕየ ኣእዳዎም ክደኽማ እየን እሞ ነቲ ዕዮ ክሓድግዎ እዮም እናበሉ ኩላቶም ከሰንብዱና ደልዮም እዮም። ሕጂ ኸኣ ወኣምላኽ ንስኻ ኣእዳወይ ኣጽንዕ። ሃሌሉያ። ነህምያ ሓደ ምስጢር ተረዲእዎ። እዚ ኩሉ ዘዕገርግርዎ ዘለዉ ኣብ ዙሪኡ ዘሎ ተስፋ ከቑርጽዎ፣ ነቲ ዕዮ ከዳኽምዎ ከም ዝደለዩ እዛ ምስጢር እዚኣ በጺሕዋ ነህምያ። ንዕይኡ ከሕድግዎ ከም ዝደለዩ እዛ ምስጢር እዚኣ ፈሊጥዋ። ከሰንብድዎ ከም ዝደለዩ እዚ ምስጢር እዚ ፈሊጥዎ። ሽዑ ኢልዎ ንኣምላኹ፣ "ወኣምላኸይ፣ ንስኻ ግና ነእዳወይ ኣጽንዐለይ።" ኣበይ ኮይኑ እዩ ከምኡ ዝብሎ ዘሎ? ኣብቲ ዘይወርደሉ በረኽቲ ኮይኑ፣ ኣብቲ ናይ ስርሑ ቦታ ኮይኑ። ብሩኻት፣ ሓደ ነገር ክነግረኩም፣ ሽግር ከሎ ስርሑ፣ ጸበባ ከሎ ኪዱ፣ መከራ ከሎ ኪዱ፣ ኩሉ እንዳተስአኩም ኪዱ ጥራሕ ንስኹም። ኣብኡ ሽዑ እግዚኣብሔር ኣእዳውኩም ከጽንዐልኩም እዩ። ነገር ግን ነቲ ዝሰማዕኩሞ ኣይትሕደግዎ፣ ነቲ ዝጀመርኩሞ ኣይትሕደግዎ፣ ነቲ ሓቂ ዝበልኩሞ ኣይትሕደግዎ። እግዚኣብሔር ኣእዳውኩም ከጽንዕ እሞ ንስኹም ግና ኣይትውረዱ። በናዝሬቱ በኢየሱስ ስም ነዚ ቃል ትሰምዑ ዘለኹም፣ ኣብ ኣገልግሎት ዝኣተኹም፣ ሚኒስትሪ ዝጀመርኩም፣ ኣብ ተስፋ ምቑራጽ ክትወርዱ ትደልዩ ዘለኹም፣ ብሽም የሱስ ክርስቶስ እዛ መዓልቲ እዚኣ ናይ ምትሳእ መዓልትኹም ትኹነልኩም። በኢየሱስ ክርስቶስ ስም ኣእዳውኩም ይጽንዓልኩም። ኣይወርድን እየ እስከ በሉ ምሳይ፣ ኣይወርድን እየ። ነቲ ኣምላኸይ ዝበለኒ ኣብ ፍጻመ ከብጽሖ ኣነ ኣይወርድን እየ። ኣምላኸይ ድማ ኣእዳወይ ኣጽኒዑለይ እዩ። ኣሜን። ምስክርነትኩም ክንጽበ ኢና። ንስኹም ብሉጻትን ክቡራትን ኢኹም። ሻሎም።